فراي أفرت برع خاطر تهدين كم قوي خاخي ساعات يابك معتبر خسادنا أيتال خاودنا هاي ما ناسنا لجلوت لنا ويلا وفيكم أتوب برعهم تقول تهدينكم قوي خمكم كندينا يجي عد ما يهاكم أليان تولد السمانية دي قلوتكم ساعتكم يغني ماني ناجي قلوتنا قلوتكم منيبوه قلوتكم منيبوه شالوم أبو حقن قربانكم مدبات وأنا قداي تكاتل زلهم زخبركم كمير لهم دحان لهم نابرهم يالله أجوخن استغلالي وأنا تستحي لكم ملتي الله خبرات تعذبتي أبناء حجي مدبي إسك بلومي نجوه زلو زينا نجمر أديس أبابا ناب تجري أقاريس زنبرة مجد أير إثيوبيا كاب أديس أبابا ناب تجري أقاريس زنبرة مجد أير إثيوبيا لهم نجوه سرقوا جمير لهم أبز حلفة معلتات ناس حموشة معلتي أقاريس زنبرة كاب أديس أبابا ناب تجري زجبر بررا نبذ حساب أشق إلقاء أنت نبرة بفلا يمسلو كونتات بوليتيكا التحيزو بذ حساب أبشق قلتن أبزيك سنة كم سنهم زفلت كوينو لومي نجوهجن دحر حموشة معلتي مجمريا جزء كاب أديس أبابا ناب مقلة مجمريا فريت أتيلا مالتيو زغا زحجوس مجماري ونقع جمرة زحلفة معلتات ري يخم مغنياتو أبزي كبابزي أنت ذا كوينات جميروسي نايز حلفة كوينات بسرعة جنا كي حاوي انقولو هزبي جنا كي كسن انقولو هزبي كي عرف انقولو نابداق ما يكونات مؤتاو نقولو زلخاخمي نقولو عرفتي زخلي نيرو مقداير إثيوبيا ون أو قاريس نيرو لو ممكن جميرلو صبح مجمار غبرو قداميتي نفاري دما لو من جوه ناب مقلة آتي الله بدعمي زحوق زينا يدس بالزينا برغم عالتي أيس أننا نش خاب هاجر جرمن يعني يلي كبرى تعذبتي يا زيناي نقوه بمجد تيك توك زرقع خوينا مو نافتي ناي حجي هلو كنتات مس نخيد أبي أحمد مس بارلما أني هاجرو لومي سفيح أخيبا نيرو كبرى تعذبتي بزح حتى قريبو اتسو زولد ما حصر بيلا بتصفى أجواب بملو نباهم كقروبة تلاقي أيتروس شو كم زلوا إن إحنا نقرأكم زلنا مالتيو اتي مجمريا زبلو بزعبا قدب حداسنا إثيوبيا خوينو اتي قدب بزي زخونه حاجة ناي كال هاجر كم تسرحه بنا إثيوبيا كم تسرحه ومحرنيا تسمعوا تويتريو أمحرنيا بصحف نهلا تنبوم تقوليهم اتي قدب بعلنا إنا سرحنايو ولا حنتي حاجة ناي ديجن أي تقبلنا بسعرنا يو تسريحي يو زبل زلو خبرات تعذبتي زي مبري مغنيات كا أبز حلفة معلتات دونالد ترامب بزعبا ناي قدب تزاريبو نيرو سلازي أبي أحمد ندران ترامبيو زهوبو زلو ملسي مالتي إثيوبيا بعلا كم سرحتو زخونه حاجز كم زي تقبلت مالتيو مناتو أبز حلفة ببزحي ناي دونالد ترامب ذهبوا مجلسي بزعبا ناي إثيوبيا الزهرابي سلام زنبرة إيو سلازي نحنا بسعرنا أسرحنايو حنتي دولار ذهبتنا هاجر يلان زمالتنا تاي بقى أي ملكتكم ني بزعبانا هنا قدب سي أي ملكتكم ني زبل زولو مالتيو نابز قصل مسن خيد دفن أفريقيا جنا كاب إثيوبيا يمرال بقى ملت أفريقيا سي كاب إثيوبيا كتمهاريا يو زبل زولو إثيوبيا تجوبرو زلا زبلو مالتيو تمعباله يكون تخال نجرسي بزح كاب إثيوبيا كمهاري أميو زبل زولو كلا أبزنا لهم عنتي كاب زجلسو كاب وصاي سب ناي مجمريا سلامتو بزعبا صباق أديس أبابا كم زبلت وكبتي كتما مخانا بفصم أي جمتكم كميكم سريعكم زيبل ناي وصاي زيغا يلن يلو تزاريب مالتي زغا درجة حقي مبزحتي إثيوبيا زغيت سب كاب على سبيدا بزحله فريقهم تأديس أبابا خمي تهانيس الله خمي مع عبيد الله سي بوزح جزيه نزارو ليو سلازي أون أبي أحمد لما عنتي تزاريبوا مالتيو كان نزحلف شوعات عامتات إثيوبيا $1 ناي نقد لقاح يتلقحتن إزلو علم سجانا زقبو أنفت بوليسي بمبال إثيوبيا أبزي شوعات عامت زخونة لقاح كاب دق كم زي تلقحت يو زارب زلو كلا أبز حلفه شدشت ورحي 999 مليون كونتال مهرتي حافظنا إزبل زلو استفلا لي عينة مهرتي 999 مليون كونتال أبز حلفه شدشت ورحي كم زحافوسي زارب زلو
ካልእ ሲሚንቶ ኾነ ካልእ ገለ ከቢሩ ዘሎ ሲ ብዝሒ ገዛውቲ ይስርሑ ስለ ዘለዉ እዮም ብምባል እውን ተዛሪቡ ኣሎ ብዛዕባ መገዲ ናይ ኢትዮጵያ ካብቲ ተዛረቦ ናይ ኢትዮጵያ መገዲ ኣየር ኣብ ዝሓለፈ 6 ወርሒ 10 ሚልዮን መንገደኛ ኣጓዓዒዙ ኣሎ ልዕሊ 10 ሚልዮን ሰባት ሲ ኣጓዓዒዙ ኣሎ ኢሉ ማለት እዩ 10.2 ሚልዮን ካልእ ኢትዮጵያ ነዳዲ ዘይብላ ግን ኣብ ኢኮኖሚ ዓቢ ዕቤት ተመዝግብ ዘላ ሃገር ብምባል እውን ንኢትዮጵያ ንኢዱ ኣብ ዝቕፅል ዓመት ኢትዮጵያ ካብ ኤክስፖርት ሶላር ጥራይ 900 ሚልዮን ኣታዊ ንምርካብ ተሊማላ ብምባል እውን ናይ መጻኢ ተዛሪቡሎ ማለት እዩ ኣብ ዝቕፅል ዓመት ካልእ ኢትዮጵያ ኣብ ዓለም መበል ካልኣይቲ ዩኒቨርሲቲ ኣርቲፊሻል ኢንተሊጀንስ ተሃንፅ ኣላ ብምባል ዝና ኤአይ ማለት እዩ ኣብ ዓለም መበል ካልኣይ ዩኒቨርሲቲ ተሃንፅ ዘላ እዩ ማለት እዩ ሕጂ ንእግረ መንገደይ ፍልይ ናይ ኣብይ ኣሕመድ ናይ ኢሳያስ ይርዳእኩም ኣለምሽ ማለት ሲ ኣብይ ኣሕመድ ይግበሮ ኣይግበሮ ትኹን ኣይትኹንሲ ኢትዮጵያ ከምዚ ጌራ ከምዚ ከዓ ንቐፃለ ክንገብር ኢና ይብላ ኣሎ ኣብ ዝሓለፈ ዓመታት ናይ ኢሳያስ ተደጋጋሚ ንሕና ንዛረበሉ ግን ኢሳያስ ዝገብሮ ኢንተርቪው ብዛዕባ እቲ ሃገር ከምዚ ዓይነት በቃ تهجرسي انتي تقبر الله انتي تسرح الله نقص على انت خسرها انتي مخسر اخو عبيده انتي كسر هاجر بزعبه تهجر كل زاره بقبو ابي يكبر تري والله كبرات تعذبدي بزح سبنا ابي خنعقو سلازري انا بزحات سباتنا ابي كتنا اسو سلازري مش بعد سياسري خاكن ابي حيش بخل تعز فيه اتليسي يسرح الله كبرات تعذبدي كم زين قبرها لنا يبلا له انو اذا حنا في صاب نخيته كال أخراري ناي حوحات كإرترا قار متحاورو أساسا كال كان بعل دكتور دبرت مالتيو مس إرترا مس رحمسي بتعمي زحزنيو يلون بزعبو تزاريب اللغة برات تعذبتي كال أبزي زبلا نجر انتهى نحنا مس إرترا استجاج ناسي بسنك حزب تجرائيو سراويت إرترا إن حزب تجرائي كتنكس جمرة نحنا قا قدوفو أي تنكفوس لزبل نايميو نحنا مس إرترا بأسنا إزبل زلو بفيديون جروالو أسا كسمعكم يا كبرات تعذبتي يا إرتران قد دايلانسا عندنا سويتش بإثيوبيا بإرترا مكاكل شقي تفتروا የኢትዮጵያ መንግስት የቀይ ባህር ጥያቄ ስላነሳነው ብለው ይላሉ ያስባሉ ይተነትናሉ ብዙሓት ሰባት ኤርትራን ኢትዮጵያን ዝተባሳሉ ጉዳይ ኢትዮጵያ ናይ ቀይ ባህር ሕቶ ስለ ዝሓተተት ያ ይብሉ እዚ ግን ጌጋ እዩ አይደለም ኤርትራ ከተፈጠረች ዘመን ጀምሮ በኢትዮጵያ መንግስትና በኤርትራ መካከል ኢሹ ነበረ ታውቃላችሁ እኛ ከመጣን በኋላ አያስፈልግም ይቅርብን ብለን ሞክረናል 5 አመት ለምነናል ጸቡ የተጀመረው ብዙዎች እንደሚያስቡት የቀይ ባህር ጉዳይ ሲመጣ አይደለም በትግራይ ውጊያ ሲጀመር የመጀመሪያው ዙር ውጊያ ሽሬ ካስለቀቅን በኋላ የኤርትራ ጦር ከኋላ ኋላ ተከትሎ ሽሬ ገብቶ የአንዳንድ ሰዎችን ግለሰቦች ቤት ማፍረስ ፎቅ ማፍረስ ሲጀምር ጸብ ተጀምሯል ኦኬ እትኩናት ምስ ጀመረ አብ ዝሓለፈ ማለት እዩ ንሽረ ምስ ሓዝዋ በዓል አብይ አሕመድ ብድሕሪኡ ሰራዊት ኤርትራ መፅኦም ኣብ ሽረ ግፍዕታት ክፍጽሙ ጀሚሮም ሽዑ ኢና ጀሚርና ምስ ኤርትራ ባእስብል ኣሎ አልተናገርንም እንጂ አክሱም ይዘን ስናልፍ አክሱም ገብቶ ወጣቶች በጅምላ ሲረሽን ጸብ ተፋፍሟል ኣብ አክሱም ድማን አክሱም ምስ ሓዝናያ ሰራዊት ኤርትራ ሰብ ክሪሽን ኣብ አክሱም ምስ ጀመረ ሽዑን ስለምንታይ ከም ትገብርለኹም ግዶፊልና ምስኦም ባእሲ ጀሚርና ብላ ኣሎ አድዋን ይዘን ስናልፍ አድዋ ሄዶ ፋብሪካዎች ሲፈታታ ሲሰርቅ ጸብ ተጋግሏል ከምኡን ዓድዋ ምስ ሓዝናያ ኣብ ዓድዋ ኣቲ ድማ ሰራዊት ናይ ኤርትራ ፋብሪካታት ክሰርቕ ምስ ጀመረ ሽዑን ጸብ ጀሚርና ባእሲ አዲግራት ደርሰን የመድኃኒት ፋብሪካውን የሚነቀለውን ነቅለው የማይነቀለውን ሲያፈራርሱ ጸቡ ጫፍ ደርሷል
أب عدقراتون نتي كوسد زخل مسوسودو نتقعن زخل لما مسعنو بأسي نايمت رشا بسيحنا ግን የኢትዮጵያ መንግስት ያኔ በዚህም ለመዋጋት ብቃት አልነበረው ውስን ኃይል ነበረ ሽሬን ከያዝን በኋላ ያጠቃውን ጣት እንከተል ነበር እንጂ የያዝነውን ቦታ ያጸናን አንሄድም ይሄ ጉዳይ የተከበረው ምክር ቤት ለዛሬ ዋጋ የለውም ለታሪክ ማንሳት የምንፈልገው ጉዳይ አክሱም ወጣቶች ሲገደሉ አድዋ ሲዘረፍ አዲግራት ሲዘረፍ በርካታ ኢንቮይ ወደ ኤርትራ ልክ ያለው የላኳቸው ሰዎች ገሚሱ አሁን ከኛ ጋር የሉ ኦኬ ኣብቲ ውጊ ዘውጊኡ ንኤርትራ ኢት ክስሓቢ ከይንብላ ካብቲ ውጊ ዓቕሚ ስለዘይ ነበርና እዩ ብኩሉ ክንዋጋእ ስለዘይ ንኽእል ስለዚ ኣብዚ ኤርትራ ትሕግዞም ኣላ ማለት እዩ እቲ ሰራዊት ኤርትራ ኣብ ኣክሱም ኮነ ኣብ ዓድዋ ኣብ ዓዲግራት ግፍዕታት ክፍፅም ከሎ ግን ንሕና ስቂልና ኣይረኣናን ናብ ኤርትራ ኸማን ሰባት ልኢኽና ኢና እቶም ካብቶም ዝለኣኽናዮም ሰባት ገሊኦም ሕጂ ምሳና የለውን ኢሉ ለምሳሌ ክቡር አቶ ገዱ ያኔ የውጭ ጉዳይ ሚኒስትር ነበሩ ኦኬ ናብነት አቶ ጎዱ አፍቲ ሽዕ ጊዜ ናይ ውሽጢ ጉዳያት ወፃኢ ሀገር ኃላፊ ኢንሩ ካንዴም ሁለቴ ኤርትራ ልኬያቸዋለሁ የላኳቸው የትግራይን ህዝቤን አታገሱ አቅሉ ሀብቱን አትዝረፉ ጸቡ ከቲፒኤልኤፍ እንጂ ከትግራይ ህዝብ አይደለም የሚል ነው ንገዱ ናብ ኤርትራ ልኢኸ በጃኹም ኣብ ትግራይ ሰብ ኣይትቕተሉ ሰብ ንብረት ኣይትዝረፉ ባእስና ምስ ሕወሓት እምበር ምስ ህዝቢ ትግራይ ኣይኮነን ኢለ አቶ ገዱ አሁን እኛ ጋር የሉም ግን አቶ ገዱ ሕጂ ምሳና የለውን ኣብ ናትና ጎድኒ የለውን ክር አላቸው ህሊና አላቸው ዛሬ ቢደብቁ በታሪክ ውስጥ ይወጣል ለምን ጉዳይ ነው እንደተነጋገሩ እሳቸውም ያውቃሉ ሻዕቢያም ያውቃል እኛም እናውቃለን اوكي حجي تقدو ابي احمد بالتحاسب بوليتيكا تفليس لزولو ولا حجي تحق انت حابو حدا معلت كن كزاربيو هقدف فلتي بزعبو شعبيا ما شعبيا فلتي بزعبو اتقدو فلتي نحن نفلتينا ኤርትራ ግን ሰራዊት ኤርትራ ግን ኣብ ትግራይ ዝኾነ ነገር እንዳፈጽሙ ከሎ ሕማቅ እንዳገበሩ ከሎ ግደፉ ኢልና ንሕና መልእኽቲ ልኢኽና ኢና እዩ ዘሎ አብይ አሕመድ አሉ አልሞቱም እሳቸው አክሰስ ይደረጋሉ ሊናገሩ ይችላሉ ለክራቸው ሲሉ ለምታቸው ሲሉ ማለት ለምን ጉዳይ እንደሄዱ በሳቸው መፈታት ሲያቅተው አቶ ደመቀ ልክ ያለው አቶ ደመቀ አሁንኛ ጋር የሉም በህይወት ስላሉ ለእምነታቸው ለሌላቸው ይጠየቁ ይችላሉ ለምን ጉዳይ እንደሄዱ ያውቃሉ ከነሱ ውጭ አሁን ሲስተም ውስጥ ያሉ ሁለት ሶስት ሰዎች ልክ ያሉ ታስታውሱ ከሆነ كلتا ثلاثة سبات سي بقى لي بعد دمك غلب ملهم بحتر زبل جنسي بقى سياسة لميني قدف اب تግራይ تقفعت في استعمال لها سراويت كحما ነገር ገብራለሁ ኢለስ ለሚኒ ሲያስ ብሏል አብይ አህመድ መቀሌ ልንገባ ጥቂት ሲቀረን የሶስት ቀን አልቲማተም ብለን አውጀን ነበር ብዙ ሰው ሚስጥሩ አልገባው የቸገረንኛ ሽሬን ስለቅ ከኋላ ይገባሉ አክሱም ስለቅ ከኋላ ይገባሉ አሁን መቀሌ ስንገባ ደግሞ ገብተው ትልቁን ከተማ ዳሜጅ ያደርጋሉ ብለን ከነሱ ጋር ካሁን በኋላ ከወቅሮ እናልፋለን ብትሉ ወያኔ ተተን ወደ እናንተ ነው እንዞረው ውጊያው ብለን ወቅሮ ላይ የሚጠብቅ ፎርስ አስቀምጠን ነው መቀሌ የገባ ነው እንዳያልፉ ማለት ነው ይሄ ጸብ ተፋፍሞ ሄዶ የፕሪቶሪያ ስምምነት ሲፈረም እንዴት ቲፒኤልኤፍ ሳይጠፋ እንዴት ትግራይ ሳይወድም ፊርማ ይደረጋል በሚል ነው የመጨረሻ ጫፍ የደረሰው اوكي ህዝቢ ትግራይ ሲ ካብ ብዙሕ ነገር ከም ተኸላኸለሉ አብይ አሕመድ ዝገብር ዘሎ ዝዛርብ ዘሎ ብዙሕ ግዜ ምክንያቱ በቃ ንሕና ኣብ ዛእትና ድድሕርና መፅኦም ግፍዕታት ፍጹም ነይሮም ሰራዊት ኤርትራ እዩ ዘሎ ኣብ መጨረሻ ከዓ ስምዕ ፕሪቶሪያ ምስ ተፈረመ ውዕል ምስ ተገበረ ስለምንታይ ሕወሓት ከይጠፍአ ህዝቢ ትግራይ ፅቡቅ ጌራ ከይዓነወት ስለምንታይ ውዕል ፕሪቶሪያ ትገብሩ ኢሉ ከዓ ናይ መጨረሻ ምሳና ኢሳያስ ተባኢሱ እዩ ዝብል ዘሎ ጸቡ ከዚህ ኃይል ጋር ነው እንግዲህ አንዳንድ ቲፒኤልኤፍ ሰዎች ሆነው ኢትዮጵያን ለማፍረስ እንስራ ያሉት ስለዚህ ምዝ ኃይል እዚ ኮይኖም እዮም ሕጂ ነጽምዶ ይብሕጽር ዝበለ ምስ ከምዚ ዓይነት ብዛዕባ ህዝቢ ትግራይ ሕማቅ ረድኢት ዘለዎ ሻዕቢያ ንስራሕ ዝብል ዘለዎ ሲ ከምዚ ዓይነት ሰውም ዘሎ ንሕወሓት ነቅስ ዘሎ ዞም ዝራኸቡ ዘለዎ የትግራይ ህዝብን የሚጎዳና የሚጠቅም ነገር ይሄ መንግስት ነው የሰራው ወይስ ቲፒኤልኤፍ
ሁሉም ቲፒኤልኤፍ ላይሆን ይችላል። አክራሪ ቲፒኤልኤፍ በሚል ሊወሰድ ማን ነው የሚለውን ዛሬ ብዙ ኢሞሽን፣ ብዙ ፕሮፓጋንዳ፣ ብዙ ውሸት ስላለ ችግር የለውም። ነገ ግን ታሪክ ያወጣዋል። ማንም ሰው እውነትን ለጊዜው መሸፈን እንጂ ከናካቴው ማጥፋት አይችልም። اوكي خبرات تعذبتي ابي احمد زبل زلو لومي كشفن خليو كحبا خلي وحن هو موت يترفونيو فلازم احنا حاليتنا حزب تግራይና بزعبا حزب تግራይ ጽቡቅና حسب ጽቡቅና يገብر እንበር ካላ አይኮንን እሶም ግን እንትግራይ ዚ ሓሊው ሓይልታት ግን ገና ምስ ሻዕቢያ ይሰርሑ አለው እዚ ኻ ጌጋ እዩ ገለ እዩ ዝብል ዘሎ ብሕጥር ዝበለ ሓላይ ናይ ትግራይ ምዃኑ ገለ እዩ ዝሕብር ዘሎ እቲ እሱ ዝብሎ ዘሎ حقيو حاسيو نغودني غريفنا بعافشا ግን ናይሎም ማዓንቲ አኺቡኡ እሱን ካልእን ኔሩ ዳርጋ በሙሉ እትስቦለ አምጽልኩም ዘሎ ሆራት አድርጊ የተጠናወተን ያለ ባህሪ የኢትዮጵያን ፖለቲካ በከፍተኛ ደረጃ የሚያዛባና ጉዳት የሚያመጣ ነው። የኛ ምርጫ በዘላቂነት ነገን በሚፈውስ ጉዳይ ላይ ማተኮር ካልእ ብዛዕባ ቀይሕ ባሕሪ ኢትዮጵያ ግድን ቀይሕ ባሕሪ ክህልዋ ምዃኑ እዩ ሓቢሩ ብኸመይ እንታይ ገለግን ብዙሕ ኣይ ተዛረበን ብዛዕባ ናይ ቀይሕ ባሕሪ ሓንቲ ካብ ዝበላ ንኣብነት ብስእሊ ብብዝሒ ሸር ትበሃል ዘላ ክብራት ተዓዘብቲ እዚኣ ኮይና ቀይሕ ባሕሪ እና ኢትዮጵያ ለዘለኣለም ተነጣጥሎም ሲኖሩ ሊኖሩ ኣይችሉም ቀይሕ ባሕርን ኢትዮጵያን ሲ ንዘለኣለም ተነጣጢሎም በበይኖም ክነብሩ ኣይክልዮም ስለዚ ቀይሕ ባሕሪ ናይ ኢትዮጵያ ምዃኑ ኣይትርፎን እዩ ዝብል ዘሎ ካልእ እቲ ትማሊ ሎሚ ኣዛራቢ ኮይኑ ቀኒ ዘሎ ብዛዕባ ዝምስጢር ናይ ኣብይ ኣሕመድን ኢሳያስን ኣብ 2018 ውዕል ጌሮሞ ዝበሃል ዘሎ እዩ ክብራት ተዓዘብቲ ቅድሚኡ ግን እስከ ናይ ኢሳያስ 80 ዓመቱ በርዝደይ እንዲዩ ዘሎ ትማሊ ዕለት 2 ለካቲት በርዝደይ መበል 80 ዓመት እዩ ናይ ክቡር መራሒና ፕሬዚደንት ኢሳያስ ዓመትዩ ኣብ ሙሉእ ዓለም ትርከቡ ኤርትራውያን ብሽም ክቡር ፕሬዚደንት ንኩልኩም ኣብ ዘለኹም ወዲያ ቶርታ ናይ ሎሚ ዓመቱ ኣብ ኩላትና ሃፒ በርዝዴይ ክንብለሉ ኢና። ኦኬ ሃፒ በርዝዴይ ቱ ዩ ሃፒ በርዝዴይ ቱ ዩ Happy birthday, Mr. President. Happy birthday to you. كبرات تعذبتي أبي جرمانيا تقمت درجة عمت كل جزيري هم تغني هم برزدي كتب على مالتيو مالت أفسدتنا تقمت كاخندي عمتي وأفسدت نبرت كاشيت أبيلكا يرتراتو ويلكا برزدي ومسؤول كان تبع الكا يو صبغ نيرو مالتيو 8 عدمسي قليل ነገር አይኮነን 8 عدمه بفلاي بزلم عدلኛ ይዝረخبو ትሪኡ ለኹም መንሰያ ባሕሪ ኣብ ሰሃራ ብንስ ዕድሙ ኣብ ፀፋሉ ዘሎ ግዜ ብኩናት ብገለጽ ጠፋሉ ዘሎ ግዜ ክሳብ 8 عدمኻ ክትጽንሕ እዚ ናይ ጸጋ ናይ ፈጣሪ እዩ ግን ክሳብ 8 عدمه እንታይ ጌርካሉ ሲያሲ ንኤርትራስ እንታይ እዩ ገይሩ ፍሉይ ነገር ወላ ሓንቲ ኳ እዩ እዚ ኣይካ ክትምካሓላ ትኽእል ክትንየተላ ትኽእል ኣብ ቁጠባ ናይ ኤርትራ ዲዩ ኣብ ህንጸት ናይ ኤርትራ ዲዩ ካብቲ ደርጊ ገዲፎ ዝኸደሲ እንታይ እዩ መልዩ ጽርግያ ዲዩ ሲያሳ ሃኒጹ ህዝቢ ይዓቂቡ ህዝቢ ጠፋ ኣሎ ህዝቢ ይስደድ ኣሎ ቋም ዘይብላ ሃገር ኣኼባ ዘይግበረላ ሃገር እዚ ናይ ኣብይ ኣሕመድ ሕጅሎ ማዓንቲ ክብራት ተዓዘብቲ ኣብይ ኣሕመድ ዝበሎ ተቀበልዎ ኣይተቀበልዎ ግን ናይ 6 ወርሒ ገምጋም እዩ ዝገብር ዘሎ ኣብይ ኣሕመድ ሲ በቃ ገምጋም ገብር ከማን እንታይ ናበይ ኸድለው እንታይ ገብርለው ገምጋም ርእዎ ኢሳያስ ግን እንታይ ገብር ኢና ወላ ሓንቲ ፕሬዚደንት ኢሳያስ ነበር 4 ዓመት ኣውሊል ካለና ኣለኽ ሃፒ በርዝዴይ ሰላኻ ሃገርና ድሕሪት ወፅያ ሰላኻ መንእሰይ ፋሕብት ንብል ኣሎ ሰላኻ ህዝብና ጃጅዩ ሰላኻ ኣሕዋትና ደቂ 9 ዓመት ደቂ 10 ዓመት ኣብዚ ግብፂ ኣወዳት ከለዉ ይጋሰስዎም ኣለዉ ሕማቅ ጓሳ ጥሪቱ ብዝብል ብልዕዎን ይለኣቱ ተንተረፋኻ በዓል ቆል ይበልዕን ሃፒ በርዝደይ ኣስመራ ሉል ባሕሪ ሉል ናይ ኣፍሪቃ ዝነበረት እቶ ናይ ኣዴሎቶም ሲልካያ ሃፒ በርዝደይ ሰላኻ ድኽነት
انتي مخانة طعمنايو نبدع زنبرنا هابي بيرثداي سالخا 30 عامت تقاليسهم زموص بوتاتنا اتو ورساي كا 30 40 35 عامت يدفن الله هابي بيرثداي سالخا سواتنا خيتردو تطليمهم سالخا دق 10 زريا امن قداماي زريا دقي 19 عام زخونو دق سوسا خوينو سالخا غزا مسرح تخلكل بإرترا سالخا منسي يطفالو سالخا بتملكته لي ወደ 16 ዓመት ገረብ ቆሪጽካ ተባሂሉ ይወተላል ሃፒ በርዝዴይ سالخا ደቀባት ኤርትራውያን ሓሲሮም ተጋሩ ይخبሩሉ ወይ ኢትዮጵያን ይخبሩሉ سلام سلام مس ممصا بمحدار ترامب اب 2025 نزحالفه حدا عامت تزعابه ناي وش امريكا بوليتيكاوي ارست خوين زنبره مس هافتام جيفري ابستين زتباهله والكسب زتتحازي كبرى تعذبتي نايزي ابستين زبلكو حقي حاش انا ايفولطون نيري ابزا قربا غزي كن دان ود ممهر مهادر برودكشن لكم اتيكم كتريو تقوليكم بزعبا زي ابستين زبال بزوح يغريص نيرو ايفولطون نيرا انا تسب ابناي داني ريو بدحر اجن سيرش غيريوم بزوح نجر سغبر زنبر يا بوليتيكا بغله ابزوح يدو زحوس زنبر يو قليل سب ايكونن ود ممهر زقربو نليلا زاكل بزوح جبنات تسن كم زنبر مس بزحات مرحتي يراقب كم زنبر يغليصو اتزغرم ግን ናይ ኤርትራ ጉዳይ አብኡ ምጽንሕ እዩ جيفري ابستين هافتام فاينانسر امريكاو خوينو بزنبرو صلوا خمو ان حيلي گنزباوي عام تطقيمو اب لعلي اشحات تحت المدك نسيو بزفصمو صتاو عمص اب 2019 تخصيصو اب نيويورك اب اسريبيت مساتو خالي ناي بيت فردي مسرح እንዳحسب يخلو نفس قتلت غيرو خمز موت يزنجر مالتي بزح حسابات دماني ابسين نفسو زي كون قتيلوسي كالوت حالات والكسبات مس ابسين متحاز نبرم قدوم كي يقلع الفرحو قتيلهم موزبل كومون كونسبيرسي تيوري الله مالتي زين زتراغص ايكونن دحري موت ناي جيفري ابسين خاب 2019 ندحر مالتي بمولو اتي مس ابسين بتتحاز فايل كزرغح بوزحات والكسبات بفلاي كاني زوم مس ترامب سابورترز بماغا زفلوت مالتهم كحاتو صنيحهم دي مغنيات كاني بوزحات بوليتيكانيات حالات بوليتيكانيات هافتاماتن كالوت زامسلو مس ابسين متحاز نبرهم اب جبن التقامات عسله زلو زوم جبنيا هزياتهم كقلعلهم ابيت فرخ اوربلهم زبل ينيرو مالتي دونا جن حاله خاباتهم دونالد ترامب بمنبارو ابليكيشن اسران حموشه مسمصه ولاكوا ناي حزبي تصاوتي بفلايك نايتهم دغفتو تصاوت انت نبره ترامب جن حدا خابتهم مس ابسين طبق ويكا عمق زبل متحاسل زنبرو نتي فايلات ناتو نخوصو فاديمي اي نبره እንደሆነ ኣብቲ ዝሰዓበ ማለት ኣብ 2025 መፋር ማለት እዩ ኣብ ኮንግረስ ኣብ ሞንጎ ዴሞክራትን ሪፐብሊካን ኣብዚ ኣርእስቲ እዚ ናይ ሓባር ስምምዕ ስለተፈጥረ ብቬቶ ፕሩፍ ዝኾነ ሓደ ሕጊ ሓሊፉ እቲ ሕጊ እንታይ ዝብል ኤፕስቲን ኣክት እዩ ዝብል ማለት እዩ ሕጂ እቲ ኤፕስቲን ኣክት ክልተ ሲሶ ናይ ልዕሊ ክልተ ሲሶ ናይ ባይቶ ኣሜሪካ ስለዘርዘቆ ترامب خا فيتو غير خود اصل زي كاله بمولو مس ابستين دتتحاز مالتيو ابيت فرد زقربه ابت مسرح زنبره فايلات نهزب خزرغ حلو تباهيلو خموس لزخونه خاني ابز حلفه غزي زتزرغ فايلات نيرو تمالي جن اتزبزح مالتيو 3 مليون قصات مس جيفري ابستين دتتحاز زرغح خلو خباب 180 شح سالتات كومو خاني 2000 ساعات فيديو تزرغحلو مالتيو ስለዚህ ኣብዚ ተዘርጊሑ ዘሎ ዳርጋ ናይ ዓለምና ሃፍታማት ፖለቲከኛታት እቶም ሓያላት ዝበሃሉ ብዝተፈላለየ መንገዲ ምስ ኤፕስቲን ጀፍሪ ኤፕስቲን ዝምድናታት ከም ዝነበሮም እዩ ንሎም መዓልቲ ግን ኣነ ዝዛረበሉ ዘለኹ ንዓና ንኤርትራውያን ዘገድሰና እዩ ኣብዚ ሎም መዓልቲ ተዘርጊሑ ዘሎ ሓደ ኣዝዩ ንዓና ከም ኤርትራውያን ኣገዳሲ ዝኾነ ጽሑፍ ኣሎ ኣብ 2018 ኩላትና ንዝክሮይና ኣብ ሞንጎ ኣብይ ኣሕመድን ከምኡ ኸኣኒ ኢሳያስ ኣብ ጅዳ ዝተገብረ ውዕል ነይሩ ማለት እዩ ስለዚ ኣብቲ ከባቢ ኣብቲ ግዜቲ ማለት እዩ ጀፍሪ ኤፕስቲን
ናብ ሓደ እቲ ሽሙ ወይ ካ ኢሜይሉ ጸሊሞም ኣለዉ ፕራይቬሲ ወይ ካ ንውሕስነት ተባሂሉ ማለት እዩ እንታይ ዝብል ጀፍሪ ኤፕስቲን ምስ ፕሬዝደንታት ኤርትራን ኢትዮጵያን ተዘራሪበ እዘን ክልተ ሃገራት ሓደ ናይ ምዃን ተኽእሎ ኣሎ እዩ ዝብል ማለት እዩ ከም ብወልኩም እንታይ ትብል በእንግሊሽ ማለት እዩ ኖት ኢሉ I spoke with the president of Ethiopia and Eritrea. They have agreed not to do any more work with the Chinese. They now understand the trick ይሉ ማለት እዩ In fact, there is a possibility of the two countries becoming one ይሉ ማለት እዩ ሕጂ እንታይ ዝብል ንሱ ኣነ ምስ ፕሬዝደንት ኤርትራ ኢትዮጵያን ተዘራሪበ ክልቲኦም ከዓኒ ምስ ቻይናውያን ዝኾነ ስራሕ ንኸይገብሩ ሰማሚዖም ኣለዉ ነቲ ትሪክ ስለ ዝተረድኦም ኢሉ ማለት እዩ ኣስዕብ ኣቢሉ ከዓ ማለት እዩ እዘን ክልተ ሃገራት ሓደ ናይ ምዃን ተኽእሎ ኣሎ ኢሉ እዚ ነቲ ንሕና ማለት እዩ ኣብ ዝሓለፈ ዓመታት ክንብሎ ፀናሕና ውዕል ጅዳ ህዝቢ ኤርትራ ዘይፈልጦ ሚስጥር ዝሓዘ እዩ ንብሎ ፀናሕና ንዕኡ ዘራጉድ እዩ ማለት እዩ ምክንያቱ ኣብ ጅዳ መንጎ እዞም ክልተ ሃገራት ዝተፈረመ ህዝቢ ኤርትራ ይፈልጦን እዩ ሓሙሽተ ነጥብታት ከም ዝነበሮ እዩ ዝንገር ኣብቲ ዝሰዓበ ግዜ ኩላትና ንዝክሮ እንድሕር ደኣ ኮይንና ማለት እዩ ኣብዪ ኣሕመድ ኣብ ሚሌኒየም ኣዳራሽ ኣብ ዝገብርዎ ዝነበሩ ርክብ እንታይ ዝብል ኣነን ኢሳያስን እንድሕር ደኣ ተፋቒርና ዓሰብ ኢና ንማቐል ክብል ሰሚዕና ኢና ኣብቲ ዝሰዓበ ግዜ እውን እንድሕር ደኣ ንዝክሮ ኮይንና ማለት እዩ ኢሳያስ እንታይ ዝብል ነይሩ ህዝቢ ኤርትራን ህዝቢ ኢትዮጵያን ክልተ ህዝብታት እዮም ዝብል ትረኣ ኮይኑ እቲ ሓቂ ዘይፈልጦ እዩ ንኣብዪ ኣሕመድ ንስኻ ኢኻ ትመርሓና ካብኡ ሓሊፍካ ማለት እዩ ነቶም ዕንቅፋት ክኾኑ ይኽእሉ እዮም ኤርትራን ኢትዮጵያን ሓደ ንኸይኮና ዝብሎም ሕወሓት ንምጥፋእ እውን ዓብዪ ዝኾነ ኣብ 2020 ዝተገብረ ኩናት ነይሩ ማለት እዩ ትዝሰዓበ ግን እቲ ኤርትራን ኢትዮጵያን ሓደ ንኸይኮና ዝገበረ ግን እቲ በዓሉ ኢሳያስ ተኸሊፍና ዝበሎ ኣብ 2022 መወዳእታ ናይ ውዕል ፕሪቶሪያ ምፍራም እዩ ማለት እዩ ስለዚ ኢሳያስ ተኸሊፈ ክብል ከሎ ንወያነ ዘየጥፍዎም ጥራይ ዘይኮነስ ነቲ ኤርትራ ኢትዮጵያን ሓደ ንምግባር ዝነበረ ሕልሚ እውን ስለ ዝተኸልፎ እዩ ምክንያቱ ኢሳያስ ካብ ነዊሕ ኣትሒዙ ኤርትራ ኢትዮጵያን ብፌደሬሽን ወይ ብኮንፌደሬሽን ብሓባር ንክጥመራ ድሌት ከም ዝነበሮ ካብኡ ሓሊፍካ እውን ናይ ኢትዮጵያ ናይታ ዓባይ ኢትዮጵያ ትበሃል መራሒ ከም ዝኸውን ድሌት ከም ዘሎ ኣብ ዝተፈላለዩ ጋጣሚ ክንሰምዖ ፀኒሕና ኢና ማለት ስለዚ እዚ ብ2022 ዝሰማዕናያ ተኸሊፍና ንወያነ ምጥፋእ ጥራይ ዘይኮነ ኢሳያስ ተኸሊፉ ነቲ ንነዊሕ ዓመታት ዝነበረ ሕልሙ ንምትግባር ማለት ኤርትራ ኢትዮጵያን ሓደ ንምግባር ዝነበረ ሕልሙ ኣብ 2018 ኣብ ጅዳ ዝፈረሞ ውዕል እውን ስለ ዝተኸልፎ እዩ ናይዚ መረጋገፂ ከዓኒ እዚ ብጀፍሪ ኤፕስቲን ሎመዓልቲ ዝረኣናዮ ሓደ ካብቲ ተፈኒ ዘሎ 3 ሚልዮን ፋይላት ሓደ ማለት እዩ ኣብዚ ርኢኹም ኣለኹም እቲ ፅሑፍ እንታይ ይብልኩም ዘሎ እዘን ክልተ ሃገራት ሓደ ናይ ምዃን ተኽእሎ ከም ዘሎ እዩ ተዛሪቡ ነይሩ እሞኒ እዚኣ ከመሓላልፍ ኢለ ቴንክ ዩ ስለዚ ከምዛ ዓይነት ዶኩመንት እንድሕር ወፂኡ ኣብ ሓደ ጥዑይ ሃገርን ሕብረተሰብን እንታይ ምተገበረ ነይሩ ኢሳያስ አፈወርቂ ወይ ከዓ ፕሬዝደንት ኢሳያስ አፈወርቂ ብትሪዝን ወይ ከዓ ብክሕደት ሃገር ናብ ቤት ፍርዲ ክቐርብ ይግብኦ መርመራ ኣብ ልዕሊኡ ድማ ብህፁፅ ክግበር ይግብኦ እዚ ግን ኣብ ጥዑይ ሃገር እዩ ነይሩ ሪመምበር ንጉጅለ 15 ብዘይ ዝኾነ ይኹን ጭብጢ ብዘይ ዝኾነ ይኹን መርትዖ ምስ ዝኾነ ሰብ ተራኺቦም ዘይፈልጡ ንበዓል ጴጥሮስ ሰሎሞን ንበዓል ሃይለ ወደትን ሰዒድ ሩዕ ንበዓል መሐመድ ሸሪፎ ንበዓል ዕቁበ ብርሃ ዝኣመሰሉ ደቂ ሃገር ብትሪዝን ብክሕደት ሃገር ምስ ወያነ ርክብ ኢሉ ዝኸሰሰ ጉጅለ ኢሳያስ ሎሚ ኣብ 2018 ኤርትራን ኢትዮጵያን ሓደ ሃገር ንክኾና ተሰማሚዑ ከም ዝነበረ ኣብዚ ዶኩመንት እዚ ወፂሎ ብዓብዪ ድማ ነታ ቻይና ኢሉ ዘፅመና ዝነበረ ቻይና እውን ርክቡ ሙሉእ ብሙሉእ ከቋርፅ ተሰማሚዑ ከም ዝነበረ ዝገልፅ እዩ ወዮቶም ደገፍቱ ኢሳያስ አፈወርቂ ብትሪዝን ክኽሰስ ኣለዎ እንታይ ማለት እዚ ናብ መርመራ ክቐርብ እዩ ዝግብኦ ኣብ ንቡር ሃገር ንጉጅለ 15 ብዘይ ጭብጢ ብትሪዝን ዝኸሱ ደገፍቲ ስርዓት ኢሳያስ ወይ ከዓ ኣብ ጥፋኣትናን ንዝፈሰሰ ደምናን ኣብ ብርጭቆ ገይሮም ዝሰትዩ ደቅናን ደቂ ሃገርናን ኮይኖም ዝስምዑና ግን ድማ ንዓና ንምፅናት ብዕላማ አንጊዮም ዝወፈሩ ሰብ ክፉእ ሕልምን ሰብ ክፉእ ትልምን ብዛዕባ ዝንታይ ይብሉ ሓሶት ይኽብሉ እዮም ስናዕ ይኽብሉ እዮም ብዙሕ እዮም ክብሉ ግን ሓቂ ናይ ምዃን ተኽእሉ 90% እዩ ስለዚ ፕሬዝደንት ኢሳያስ ብናይ መን ፍቃድ ብናይ መን ባይቶ ብናይ መን ፓርላማ ብናይ መን ሓሳብ ኢኻ ኤርትራን ኢትዮጵያን ሓደ ንክትገብር ናብ ስምምዕ ገጽካ ከይድካ ነርካ ክትሕተት ይግባእ ሕጂ ተዳቁኑዕ መራሒ ኾንካ ብዛዕባ እዚ ክትምልስ ይግባእካ እዚ ጉዳይ እዚ ዕሽሽልካ ዝሕለፍ ኣይኮነን ብመሰረቱ እቲ ንዝሓለፈ 20 ዓመት ዝተኸተልኩሞ ናይ ምፅናትና
محدرة علامو انتاي كم زنبرا أموداتا نفلتينا نهزبي إرترا أداخيمكا بتميت كم زي سرح جيركا عقمو أرستحة درجة أوريدكا نتات مالز سعرا إنات هاجر تبلوا نسوم عباي تبلوا إثيوبيا بعبايا زسعرنا يا إثيوبيا نبقى نخملسيو حلمتاتكم سلازد ما أبز حدا في 10 عمت نخلو في هاجر زنبرا ودبات إرترا وزيجا كوفر زغل كهان زغل كمهر زغل كنكح زغل بملؤو نقرقواد السفر نابقرقوادو نزموت ناب مقابرو نزتقفش نابتقفش نقو نزنقد عطيخم عدي بوتو زتروفكم ما اتناي موداتا ايمناتكم نسينيو تقادلتنا تقامقهم كم زي رخبو جيركا دك تقادلتن دك سواتن دك سنكولانن بقدم بوتات ناز عد زي انتاي دورخي بملعب بخازي تقادلو خمزوبلو تقبرو منتاي مخنياتو نتستقالسلو علامان نتزودقلو الأولاونتن نترأن بملؤ تقاتلو مالتي كومو بزغبر كامت اندما زيغاتات نايت هاجر نهاجروم زلوم توفاينت ناي مسوا باهي يمكن سلازي دما اب 25 عامت دما نافتات مال زسعروا ኢትዮጵያውን كساب ناي مملاس حلمي كحدروم يخئليو تباهيلو استغبري مخنياتو نهزبي إرترا بدايركت كونات كتسعرو سلازي تخل ابوشتو سليت اسليخكا ابوشتو كدعات اسليخكا نزا هاجرن نزا حزبن حميسكا اداخيمكا نابزتحات درجو أوريدكا نافتات مال السعرة ججاف لهم زمكحلا أبا حقوتاتهم أمريتا زتقبرو ناب أنا مملاسي نيرو تعلامان بار سلازي حجون نو ماتر وين ما عسب زي قدس إساياس أفوركي بريزنت إساياس أفوركي بخحدة هاجر كتحتت يقبايو نافردخ تقرب كتمرمركا اوانيو اتومني إساياس أفوركي مرحة سلازخونة نفع سلازخونة إنا ندقفو تبلو هيا بزعبا زوصي زلو صحف بزعبا وصي زلو فايل انتاي تبلو سلمتاي تتقيسو عبقتاشن 10 شمتن بناي مدفق وعل جيرو دوس كوميوكم تدليو دوس نافت عبايلكم تبوغوا إثيوبيا ختملوسو كتملسو ناس لا تدليوهم حطهم الليس عنه بزغونه كبرات عزبتي ناي حجي ابزي اخلنا وي ناي مشيت وي صباح بخالق زحستو يرغبنا سلتقول جيت كاتولني بلبي ازمسجن ايساننا يعني لي فرع في تأتى برع خاطق تهدين كم وي خاخي ساعات يابك مع تبر خسادنا ايتال خاودنا هيمانتنا لجلوطنا ويلي وفيكم اتو برع خمتو تهدينكم ويخم كيدو كندينا يجي عدمي هاكم أليان تولد 8 ديرة قلوتكم ساقتكم يقني منين أجو قلوتنا قلوتكم منيبوه